ከመይ ትውዕሉ ዝኸበርኩም ተዓዘብትና? ንሎሚ ሓሙስ ፍርቂ መዓልትን ፈረቓን ዝተዳለወ ዜና ውሽጢ ሃገርን ወፃእን ሒዝና ቀሪብና ኣለና። ፈለማ ቀንዲ ነጥብታቱ። ላዕለዋይ ሓይሊ ዕማም ምክልኻል ለበዳ ኮሮና ቫይረስ መምርሒ ኣውፂኡ። ባይቶ ዞባ ማእከል ኮሮና ቫይረስ ኣብ ምግታእ ዝውዕል ገንዘባዊ ሓገዝ ኣበርኪቱ። ኣብ ወፃኢ ዝነብሩ ኤርትራውያን ኮሮና ቫይረስ ንምክልኻል ዝተፈላለዩ ንጥፈታት የሰላስሉ ኣለዉ። ለበዳ ኮሮና ቫይረስ ብደረጃ ዓለም ናብ ኣስታት 1 ሚልዮን ተጸጊዑ። ትካል ምቁጽጻር ኣቶሚካዊ ጸዓት ሕቡራት ሃገራት ኣብ ምርመራ ኮሮና ቫይረስ ዝሕግዝ መሳርሕታት ለጊሱ። ኣውስትሬልያ ዘማዕበለቶ ጸረ ቫይረስ ኮሮና ክታበት ናይ ላቦራቶሪ ፈተነታት ተኻይዱሉ። ለበዳ ሕማም ኮሮና ቫይረስ ንምክልኻል ሚኒስትሪ ጥዕና እዋናዊ ሓበሬታን መምርሕታትን ክህብ ቀኒዩ ኣሎ። እንተኾነ ግን በብኸባቢኡ ዝቕጽል ዘሎ ምትእኽኻብን ዘይምፍንታትን ኣዝዩ ኣሰካፊ ስለ ዝኾነ ግዳ ተሪር ስጉምትታት ምውሳድ ሕጋዊ ግዴታ እዩ። ካብዚ ብምብጋስ ላዕለዋይ ሓይሊ ዕማም ምክልኻል ለበዳ ኮሮና ቫይረስ እዚ ዝስዕብ መምርሒ ኣውፂኡ ኣሎ። መምርሒ ላዕለዋይ ሓይሊ ዕማም ምክልኻል ለበዳ ኮሮና ቫይረስ። ሓደገኛነት ሕማም ኮሮና ቫይረስ ብምግንዛብ ለበድኡ ሙሉእ ብሙሉእ ንምግታእ መንግስቲ ኤርትራ ኣገደስቲ እዋናውያን መምርሕታት ከውፅእን ስጉምታት ክወስድን ጸኒሑ ኣሎ። እንተኾነ ኣብ ትግባረ ዝወፁ መምርሕታት ዝረአ ዘሎ ጥሕሰታትን ሃጓፋትን ኣብ ግምት ብምእታውን ቁጽሪ ናይቶም ክሳብ ሎሚ በዚ ሕማም እዚ ተለኺፎም ዘለዉ ዜጋታት 18 ብምብጽሑን ሓንቲ ካብኦም ንወጻኢ መገሻ ዘይተጓዕዘት እቲ ኩነታት ኣሻቓልን ዝለዓለ ናይ ጥንቃቐ ስጉምታት ክውሰደሉ ዝግባእን ህሞት ምዃኑ ብሩህ እዩ። ስለዚ ድማ መንግስቲ ኤርትራ እዚ ዝስዕብ ተሪር ስጉምቲ ይወስድ ኣሎ። በዚ መሰረት እዚ ዝስዕብ ካብ ሓሙስ 2 ሚያዝያ 2020 ሰዓት 6 ንግሆ ጀሚሩ ንሰለስተ ሰሙን ዝጸንዕ መምርሒ ኣዊጁ ኣሎ። ሓደ፣ ኩሉ ሰብ ኣብ ቤቱ ኮፍ ክብል ይግደድ። እዚ ነቶም ክውንዘፍ ኣብ ዘይክእል ልምዓታውን ኣገልግሎታውን ድሕነታውን ዕማማት ዝጽመዱ ኣይምልከትን። ክልተ፣ ካብ ነፍሲ ወከፍ ስድራ ቤት መዓልታዊ መግቢ ንምግዛእ ወይ ንህጹጽ ሕክምናዊ ኣገልግሎት እንተበዝሐ ክልተ ሰባት ሓንሳብ ንመዓልቲ ክወፁ ይፍቀደሎም። ሰለስተ፣ ኩሉ ንግዳዊ ትካላት ዕጹው ኮይኑ ክጸንሕ እዩ። ብተመሳሳሊ ኣብ ዝተፈላለየ ከባቢታት ሃገርና ዘሎ ሰሙናዊ ዕዳጋታት ደው ኢሉ ክጸንሕ እዩ። ምስ ቀረብን ምምስራሕ መግብን ዝተኣሳሰሩ ትካላት፣ ድኳናት፣ ፎርኖታት፣ ዕዳጋታት እኽልን ኣሕምልትን ፍረታትን ከምኡ እውን ፋርማሲታትን ባንክታትን ግን ኣገልግሎት ምሃብ ክቕጽሉ እዮም። እዞም ትካላት እዚኣቶም ክሳብ ሰዓት 8 ምሸት ጥራይ ክፉታት ይጸንሑ። ኣርባዕተ፣ ኩሉ ትካላት መንግስቲ ካብ ኣገዳስን ክውንዘፍ ዘይክእልን ልምዓታዊ ኣገልግሎታውን ድሕነታውን መደባት ወጻኢ ዝውቱር ስርሑን ዝህቦ ካልእ ኣገልግሎታትን ደው ከብል እዩ። ዝበዝሑ ሰራሕተኛታት መንግስቲ ኣብ ቤቶም ይጸንሑ። ሓሙሽተ፣ ናይ ውልቂ ንኣሽቱ መኻይን ብዘይካተን ንፍሉይ ስራሕ ፍቓድ ዝተዋህበን ደው ክብላ እየን። ናይ ጽዕነት መኻይን ግን ስራሐን ክቕጽላ እየን። ሽዱሽተ፣ ቀንዲ ኣፍረይትን ኣገልግሎት ወሃብትን ትካላት፣ ትካላት ምስናዕ፣ ሕርሻ፣ ሕርሻዊ ምምስራሕ፣ ህንጻ፣ ኣገልግሎት ናይ ጽዕነት መጓዓዝያ ወዘተ ስርሖም ክቕጽሉ እዮም። ሸውዓተ፣ ኣብ ገጠር ኣብ ማሕረስን ምፍራይ ጥሪትን ካልእ ኣገዳሲ ልምዓታዊ ስራሕን ዝተዋፈሩ ዜጋታት ስርሖም ክቕጽሉ እዮም። ሸሞንተ፣ ምሉእነት ትግባረ ናይዚ መምርሒ እዚ ንምርግጋጽ ኣብ ርእሲ እቲ ነፍሲ ወከፍ ዜጋን ስድራ ቤትን ዝገብርዎ ነፍሰ ግትኣት፣ ዞባዊ ምምሕዳራት፣ ሓይልታት ፖሊስን ጸጥታን ከምኡ እውን በብከባቢኡ ዝቖማ ናይ ነበርቲ ኮሚቴታት ጥቡቕ ምክትታል ክገብሩ እዮም። ነዚ መምርሒ እዚ ዝጥሕሱ ዜጋታት ድማ ሕጋዊ ስጉምቲ ክውሰደሎም እዩ። ትሽዓተ፣ ኣብ ኩሉ ዝፍቀድ ስራሕን ምንቅስቓስን እቲ ዝግባእ ምፍንታትን ካልእ ብሚኒስትሪ ጥዕና እተሓበረ ቅጥዕታትን ንምትግባር ግዴታ ስለ ዝኾነ፣ ዝምልከቶም ትካላት፣ ሰራሕተኛታትን ተገልገልትን ብጥብቂ ክኽተልዎ ኣለዎም። 10፣ ብመሰረት እዚ መምርሒ እዚ ንኽንቀሳቐሱን ክነጥፉን ዝፍቀደሎም ሰባት ብዝምልከቶም ኣካላት መንግስቲ ወረቐት ፍቓድ ይወሃቦም። 11፣ እዚ መምርሒ እዚ ንኹሎም ቅድሚ ሕጂ ዝወጹ መምርሕታት ይምልእን ይትክእን። 12፣ እዚ መምርሒ እዚ ወሰንቲ ዝኾኑ ልምዓታውን ኣገልግሎታውን መደባት ከም ዝቕጽሉ ዘውሕስ እኳ እንተኾነ፣ ተወሲዱ ዘሎ ስጉምቲ ተሪርን ንመነባብሮ ዜጋታት ዝጸሉን እዩ። ኣብ ቅድሜና ከም ሃገርን ህዝብን ኣንጸላልዩ ንዘሎ ከቢድ ሓደጋ ግን፣ ከም ቀደምና ብሓያል ምጽማምን ሓድሕዳዊ ምትሕልላይን ምድግጋፍን ጥራይ ክንሰግሮ ስለ እንኽእል፣ ኩላትና ነዚ ኣገዳሲ እዋናዊ መምርሒ ብንቕሓትን ብጥብቅን ነተግብሮ። ዓወት ንሓፋሽ! ላዕለዋይ ሓይሊ ዕማም ምክልኻል ሕማም ኮሮና ቫይረስ፣ 1 ሚያዝያ 2020። ኣብ ዝሓለፈ ክልተ መዓልታት ኣብ ሃገራዊ ላቦራቶሪ ጥዕና ምርመራ ካብ ዝተገብረሎም ዜጋታት ሰለስተ ሕማም ኮሮና ቫይረስ ተረኺብዎም ኣሎ። ክልተ ካብኦም ሓደ 32 ዓመት ዝዕድሚኡ ወዲ ተባዕታይ፣ ካልኣይቲ ድማ 52 ዓመት ዝዕድሚኣ ጓል ኣንስተይቲ፣ ክልቲኦም ካብ ደገ ዝመጹ ክኾኑ እንከለዉ፣ እታ ሳልሰይቲ ካብ ደገ ካብ ዝመጸት ኣዲኣ እቲ ሕማም ዝለገባ ኣብ ሃገር ዝጸንሐት ጓል 13 ዓመት ቆልዓ እያ። ነዞም ሰለስተ ደሚርካ ቁጽሪ ናይ ኣብ ኤርትራ ዝርከቡ ኮሮና ቫይረስ ዝሓዞም ዜጋታት 18 በጺሑ ኣሎ። ኩሎም እቶም ሕሙማት ዘድሊ ክንክን ይግበረሎም ከም ዘሎ ሚኒስትሪ ጥዕና ሓቢሩ። ኣባላት ባይቶ ዞባ ማእከል ለበዳ ሕማም ኮሮና ቫይረስ ንምምካት ኣብ ዝግበር ዘሎ ጻዕሪ ዝውዕል ነናይ ወርሒ ደሞዞም ብጠቕላላ 62,400 ናቕፋ ኣበርኪቶም። ኣቦ ወንበር ባይቶ ኣቶ ኣብርሃም ሰመረ ትማሊ 1 ሚያዝያ ንኤሪና ኣብ ዝሃቦ ሓበሬታ፣ ኣብዚ ለበዳ ሕማም ኮሮና ቫይረስ ንዓለምና ከቢድ ስግኣት ኮይኑሉ ዘሎ እዋን፣ እቲ ንምምካቱ ዝግበር ዘሎ ጻዕሪ ንመንግስትን ሚኒስትሪ ጥዕናን ጥራይ ዘይኮነ፣ ንመላእ ሕብረተሰብ ከም ዝምልከት ብምጥቃስ፣ ኣባላት ባይቶ ከም ወከልቲ ህዝቢ መጠን ሓላፍነቶም ከልዕሉ ስለ ዝግባእ፣ ነቲ ተበግሶ ከም ዝወሰዱ ገሊጹ። ባይቶ ዞባ ማእከል 52 ኣባላት ኣለውዎ። እዚ ከምዚ ኢሉ እንከሎ፣ ሓለፍቲ ጨናፍርን መራሕቲ ጉጅለታትን ህግደፍ ንኡስ ዞባ ሰምበል ኣስታት 7,000 ናቕፋ ዝዋግኡ 40 ካርቶን ሳሙና ኣበርኪቶም። ኣብ ዞባ ደቡባዊ ቀይሕ ባሕሪ ለበዳ ሕማም ኮሮና ቫይረስ ንምክልኻል ብውህደት ሕብረተሰብን ኣካላት መንግስትን ጻዕርታት ይካየድ ከም ዘሎ ሜዲካል ዳይሬክተር ወተሃደራዊ ሆስፒታል ዓሰብ ዶክተር ዮሴፍ ስዩም ሓቢሮም። ንኤሪና ኣብ ዝሃቦ ሓበሬታ ዶክተር ዮሴፍ፣ እቲ ዞባ ብባሕርን መሬትን ምስ ሰለስተ ሃገራት ስለ ዝዳወብ፣ ካብን ናብን ዝህሉ ምንቅስቓስ ንምግታእ ኣቐዲሙ ብዝተዋህበ መምርሒ መሰረት፣ ኩሎም ኣፍደገታት ተለልዮም ጽዑቕ ምክትታል ይግበር ከም ዘሎ ገሊጹ። እቲ ዕማም ነቶም ሓላፍነት ወሲዶም ዝነጥፍሉ ዘለዉ ኣካላት ጥራይ ዝምልከት ከም ዘይኮነ ዝሓበረ ዶክተር ዮሴፍ፣ ኩሎም ኣካላት ሕብረተሰብን መንግስትን ኣብ ትግባረ ዝወጹ መምርሕታትን ምልውዋጥ ሓበሬታን ዕቱባት ክኾኑ ጸዊዑ። ሕማም ኮሮና ቫይረስ ብኣጋ እንተዘይተኸላኺልካዮ፣ ምስ ሳዕረረ ክትገትኦ ከቢድ ዋጋ ዘኽፍል ምዃኑ ዝሓበረ ዶክተር ዮሴፍ፣ ህዝቢ ንነብሱ ክጥንቀቕ፣ ከምኡውን ብዘይካ ብማዕከናት ዜና ውሽጢ ሃገር ንዝወሃብ ሓበሬታ፣ ንዘይተረጋገጸ ሓበሬታን ቤላቤለውን ኣድህቦ ከይህቦ ተላብዩ። እዚ ከምዚ ኢሉ እንከሎ፣ ኣባላት ውዳቤ ጨንፈር ሰራሕተኛታት መንእሰያት ከተማ ዓሰብ ብዝወሰድዎ ተበግሶ፣ ካብ ሰብ ጸጋ ንዝኣከብዎ ናውቲ ጽሬት ንጽጉማት ወገናት ኣረኪቦም። ኣብ ሪያድ፣ ጅዳን ምዕራብ ስዑድ ዓረብን፣ ጀርመን፣ ሽወደን፣ ኖርወይ፣ ዴንማርክን ፊንላንድን፣ ከምኡውን ሕቡራት መንግስታት ኣሜሪካን ዓባይ ብሪጣንያን ዝነብሩ ኤርትራውያን፣ መንግስቲ ኤርትራ ለበዳ ሕማም ኮሮና ቫይረስ ንምቁጽጻር ንዘካይዶ ዘሎ ጻዕርታት ንምድጋፍ ወፈያታት ናይ ምእካብ ንጥፈታት የካይዱ ኣለዉ። ኣርሴማ ኣስመሮም ንዘወሃሃደቶ ጸብጻብ ኣዜብ ብርሃነ ከተቕርቦ እያ። ከካብ ቦትኡ ዝበጽሓና ሓበሬታ ከም ዘነጽሮ፣ ኤርትራውያን ነበርቲ ጅዳ፣ ሪያድን ምዕራብ ስዑዲ ዓረብን ነቲ ሚኒስትሪ ጥዕና ዘካይዶ ዘሎ ጻዕርታት ንምድራዕ ኣብ ጎኒ ሃገሮምን ህዝቦምን ብምዃን ሃገራዊ ሓላፍነቶም ንምትግባር ብዝኣተውዎ ቃል ገንዘባዊ ሓገዝ ንምግባር ተበግሶታት ይወስዱ ኣለዉ። በዚ መሰረት ሃገራዊ ማሕበር ደቂ ኣንስትዮ ኤርትራ ኣብ ሪያድ 10,000 ሪያል ከወፊ እንከሎ፣ 28 ኣባላት ጨንፈር ድማ 9,150 ሪያል ከም ዘወፈየ ክፍለጥ ተኻኢሉ ኣሎ። ሃገራዊ ሽማግለ ኤርትራውያን ኣብ ጀርመንን ሰራሕተኛታት ኤምባሲ ኤርትራ ኣብ ጀርመንን ማሕበራዊ ርሕቀት ንምሕላው ብ26 መጋቢት ኣብ ዘካየዶ ህጹጽ ናይ ቴሌኮንፈረንስ ርክብ፣ እቲ ንምዕቡላትን ሰብ ጸጋ ሃገራትን ከይተረፈ ኣብ ከቢድ ቁጠባዊ ቅልውላው ሸሚምወን ዘሎ ተላባዒ ሕማም ኮቪድ-19 ንምቁጽጻርን ንምብዳህን፣ መንግስቲ ኤርትራን ጥዕናዊ ትካላቱን ኩሉ ዓቕምታቶምን ኣዋዲዶም ንዘካየድዎ ዘለዉ ጻዕርታት ብምምጓስ፣ ነቲ መደባት ንምድንፋዕ ዝውዕል ክሳብ 30 ሚያዝያ ንሓደ ወርሒ ዝቕጽል ወፈያ ከካይዱ ወሲኖም። ኤርትራውያን ነበርቲ ሽወደን፣ ኖርወይ፣ ደኒማርክ፣ ፊንላንድን እውን መንግስቲ ኤርትራ ንድሕነት ህዝብን ሃገርን ንዘካይዶ ዘሎ ንጥፈታት ንምዕዋት ማዕከን መኸተ ኣንጻር ኮሮና ቫይረስ ብዝብል ተበግሶ ብምውሳድ ገንዘብ ከዋጽኡ ጀሚሮም ከም ዘለዉ ካብ ኤምባሲ ኤርትራ ኣብ ሃገራት ስካንዲኔቭያ ዝበጽሓና ሓበሬታ ኣፍሊጡ። ኣካየድቲ ጨንፈር ሃገራውያን ማሕበራትን ማሕበራውያን ሓይልታት ኣብ ሽወደን ብወገኖም፣ ለበዳ ኮሮና ቫይረስ ንምምካት ጻውዒት ዘይሓትትን እዋን ዝጠልቦ ሃገራዊ ሓላፍነትን ግዴታን እዩ ብምባል፣ ኣብቲ ከባቢ በብከባቢኡ ብወለንታ ተጀሚሩ ዘሎ ተበግሶ ተጸንቢሮም ኣበርክቶኦም ከም ዝገብሩ ገሊጾም። ብዘይካዚ ኣብ ዝተፈላለየ ግዝኣታት ሕቡራት መንግስታት ኣሜሪካን ከምኡውን ዓባይ ብሪጣንያ ዝነብሩ ሃገራውያን ኤርትራውያን ተመሳሳሊ ተበግሶታት ወሲዶም ብኣካልን ብማሕበራዊ መራኸቢታትን ይነጥፉ ከም ዘለዉ ክፍለጥ ተኻኢሉ ኣሎ። ዝስዕብ ኣህጉራዊ ዜና እዩ። ዝኸበርኩም ተዓዘብትና ምክትታልኩም ክትቅጽሉ ደጊምና ብኽብሪ ንዕድም። ለበዳ ኮሮና ቫይረስ ኣብ 206 ሃገራትን ግዝኣታትን ኣስፋሕፊሑ ኣብ ዘለወሉ እዋን፣ ብደረጃ ዓለም ቁጽሪ በቲ ቫይረስ ዝተለኽፉ ናብ ኣስታት 1 ሚልዮን ተጸጊዑ። ቁጽሪ በቲ ቫይረስ ድሕሪ ምልካፎም ዝሞቱ ድማ ናብ ኣስታት 50,000 ክብ ከም ዝበለ ጥዕናዊ ጸብጻባት ሓቢሮም። ዝበዝሐ ቁጽሪ ምዉታት ኣብ ኤውሮጳ ምዃኑ ዝገልጹ እቶም ጸብጻባት፣ ኣብ ኢጣልያ ናብ ልዕሊ 13,000 ክብ ክብል እንከሎ፣ ናይ ዝተለኽፉ ድማ ናብ ልዕሊ 110,000 ደይቡ ኣሎ። ኣብ እስጳኛ ድማ ብ1 ሚያዝያ ጥራይ 864 ሰባት ብምሟቶም፣ ጠቕላላ ቁጽሪ ምዉታት ናብ ልዕሊ 9,300 ከም ዝዓረገ፣ ቁጽሪ ዝተለኽፉ ድማ ልዕሊ 104,000 በጺሑ ኣሎ። እዚ ከምዚ ኢሉ እንከሎ፣ ኣብ ኣሜሪካ ኣብ ዝሓለፈ 24 ሰዓታት ወዲ 6 ሰሙን ህጻን ዝርከቦም 884 ሰባት በቲ ቫይረስ ተለኺፎም ብምሟቶም፣ ቁጽሪ ጠቕላላ በቲ ቫይረስ ዝሞቱ ናብ ልዕሊ 5,000 ክብ ክብል እንከሎ፣ ቁጽሪ ዝተለኽፉ ድማ ናብ ልዕሊ 215,000 ደይቡ ኣሎ። ፕረዚደንት ትራምፕ ኣብ ዝመጽእ ክልተ ሳምንቲ መጠን ብለበዳ ቫይረስ ኮሮና ዝስዕብ ሞት ክውስኽ ከም ዝኽእል ምእማቱ ይርሳዕን። ብዘይካዚ፣ ሩስያ ትማሊ 1 ሚያዝያ ደገፍ ናውቲ ሕክምና ናብ ኣሜሪካ ከም እተለኣኸ ተሓቢሩ። እቲ ናውቲ መመርመሪ ቫይረስ ኮሮና መሳርሕታትን መከላኸሊ ለበዳን ከም ዘጠቓልል ተገሊጹ። ውድብ ሕቡራት ሃገራት ለበዳ ቫይረስ ኮሮና ድሕሪ ካልኣይ ኲናት ዓለም እቲ ዝኸፍአ ሰብኣዊ ቅልውላው ክብል ምግላጹ ኣይርሳዕን። ትካል ምቁጽጻር ኣቶማዊ ጸዓት ሕቡራት ሃገራት ኣብ መርመራ ህላወ ኮሮና ቫይረስ ዝሕግዝ መሳርሕታት ን40 ሃገራት ከም ዝለገሰ ብ1 ሚያዝያ ኣፍሊጡ። እቲ ምዕቡላት ሃገራት ህላውነት ቫይረስ ኮሮና ኣብ ኣካላት ወዲ ሰብ ንምንጻር ዝጥቀማሉ ዘለዋ መሳርሒ ናይ ምራቕ ቅምሶ ብምውሳድ ብዝካየድ ምርመራ ንህላውነት ቫይረስ ኣብ ኣካላት ወዲ ሰብ ዘረጋግጽ ምዃኑ ተሓቢሩ። ብመሰረት እቲ ኣህጉራዊ ትካል ዘውጽኦ መግለጺ፣ ልዕሊ 90 ኣባል ሃገራት ሕቡራት ሃገራት ናይ መመርመሪ ደገፍ ክግበረለን ጠለብ ኣቕሪበን ከም ዘለዋ፣ ኣብ ቀረባ መጻኢ ድማ እኹል መሳርሕታት ብምድላው ደገፍ ክገብር ከም ዝኾነ ተመባጺዑ ኣሎ። መብዛሕትኡ እቲ ናይ መመርመሪ መሳርሕታት ናብ ሃገራት ኣፍሪቃ፣ ኤስያ፣ ኤውሮጳ፣ ደቡብ ኣሜሪካን ሃገራት ካሪብያንን ከም ዝለኣኽ ዘነጸረ እቲ ውድብ፣ ኣንጻር ኮሮና ቫይረስ ኣብ ዝግበር ዘሎ ኣህጉራዊ ቃልሲ ልዑል ኣስተዋጽኦ ክህልዎ ተስፋ ከም ዝገብር ትካል ምቁጽጻር ኣቶማዊ ጸዓት ኣነጺሩ። ብዘይካዚ፣ ከም ኣካል ናይቲ ዝወሃብ ደገፍ፣ ኣንጻር እቲ ቫይረስ ኣብ ዝካየድ ዘሎ ቃልሲ ኣብ ቅድመ ግንባር ዝነጥፉ ዘለዉ ሰብ ሞያ ጥዕና ዝጥቀምሉ ናይ መከላኸሊ መሳርሒታት እውን ከበርክት ምዃኑ እቲ ውድብ ገሊጹ ኣሎ። ውድብ ሕቡራት ሃገራት ብቁጠባ ዝበልጸጋ ሃገራት ነተን ትሑት ቁጠባን ናይ ጥዕናዊ ቴክኖሎጂ ዓቕምታትን ዘለወን ሃገራት ኣንጻር ቫይረስ ኮሮና ኣብ ዘካይድኦ ዘለዋ ቃልሲ ጻዕርታተን ከበርክታለን ክጽውዕ ምጽንሑ ዝፍለጥ እዩ። ለበዳ ኮሮና ቫይረስ ኣብ ምዕቡላትን ብቁጠባ ዝበልጸጋን ሃገራት ፈጢርዎ ዘሎ ማሕበረ ቁጠባዊ ጸገማት ጉሉሕ ኮይኑ ብምህላዉ፣ ኣብተን ተርእይኡ ፈኸም እናበለ ዝዛይደለን ዘሎ ኣብ ምምዕባል ዝርከባ ሃገራት ዘውርዶ ሃስያ ተዓጻጻፊ ከይከውን ዘስግእ ኮይኑ ኣሎ። ክኢላታት ስነ ጥዕና ኣውስትራልያ ዘማዕበልዎ ክልተ ጸረ ቫይረስ ኮሮና ክታበት ናይ ላቦራቶሪ ፈተነታት ይካየደሉ ከም ዘሎ ኣፍሊጦም። እቲ ብሓልዮት ዩኒቨርሲቲ ኦክስፎርድን ኣሜሪካዊ ብሕታዊ ፋርማሲቲካዊ ትካል ኢኖቪዮን ዝማዕበለ ክልተ ክታበታት ብውድብ ጥዕና ዓለም ኣብ እንስሳታት ፈተነ ክካየደሉ ዝተፈቐደ ምዃኑ ተሓቢሩ። እቲ ጸረ ቫይረስ ኮሮና ክታበት ኣብ ዝሓለፈ ወርሒ ኣብ ኣሜሪካ ኣብ ልዕሊ ወዲ ሰብ ፈተነ ዝተኻየደሉ እዩ። ነቲ ፈተነ ሃገራዊ ወኪል ስነ ፍልጠት ኣውስትሬልያ ሙሉእ ናይ ምመያ መስርሕ ከም ዘካየድሉ ክግለጽ እንከሎ፣ ኣብ ልዕሊ ሳርስ ዝተባህለ ዓሌት ቫይረስ ኮሮና ልክዕ ከም ወዲ ሰብ ኣብ ዘጥቅዖም እንስሳታት ፈተነታት ክካየደሉ ምዃኑ፣ ንሱ ዕዉት ኮይኑ ምስ ዝርከብ ድማ ብቕልጡፍ ኣብ ወዲ ሰብ ንምፍታኑ ተወጢኑ ከም ዘሎ ተሓቢሩ ኣሎ። ቀንዲ ዕላማ እቲ ዝካየድ ናይ ላቦራቶሪ ፈተነታት፣ እቲ ክታበት ጸረ ቫይረስ ኮሮና ኣድማዕነቱን ውሕስነቱን ክግምገም ምዃኑ ተገሊጹ ኣሎ። ክኢላታት ጥዕናን ተመራመርትን ኣብ ናይ ፈተነ ደረጃ ኣብጺሑ ንዘሎ ቅልጣፈን ኣህጉራዊ ውህደትን ብዓይነቱ ናይ ፈለማን ክሰዓብ ዘለዎን ምዃኑ ይሕብሩ። ኣሜሪካን ደቡብ ኮርያን ብጉዳይ ክፍሊት ናይቲ ኣብ ደቡብ ኮርያ ዓስኪሩ ዘሎ ሰራዊት ኣሜሪካ ንዝጸንሐን ፍልልያት ከም ዘጽበብኦ ተቓሊሑ። ደቡብ ኮርያ ምምሕዳር ፕረዚደንት ዶናልድ ትራምፕ ንዝሓተቶ መጠን ክፍሊት ክትበጽሖ ከም ዘይትኽእል እኳ ክትገልጽ እንተጸንሐት፣ ኣብዚ እዋን እዚ ግና ከም እተሰማምዐት እዩ ዝቃላሕ ዘሎ። ብመሰረት እቲ ኣብ ቀረባ መጻኢ ክፍረም ከም ዝኽእል ዝእመት ዘሎ ክልተኣዊ ስምምዕ፣ ደቡብ ኮርያ ዓመታዊ ብውሕዱ 5 ቢልዮን ዶላር ክትከፍል እያ። እታ ሃገር ነቲ ወተሃደራዊ ወፍሪ ክትከፍሎ ዝጸንሐት መጠን ገንዘብ ብኣስታት 1 ቢልዮን ዶላር ክውስኽ እዩ። በዚ ዝተቖጥዑ ደቡብ ኮርያውያን ብኣግኡ ተቓውሞኦም ከስምዑ ጸኒሖም ኣለዉ። ንሳቶም ነቲ ሰራዊት ካብ ሃገሮም ክወጽእ ተደጋጋሚ ጻውዒት ከቕርቡ እኳ እንተጸንሑ፣ መንግስቲ ደቡብ ኮርያ ግና ነጺግዎ ኣሎ። ኣሜሪካ ጸጥታ መሻርኽታ ደቡብ ኮርያ ንምውሓስ ብዝብል ምኽንያት ኣብታ ኤስያዊት ሃገር ልዕሊ 28,000 ወተሃደራት ኣዋፊራ ከም ዘላ ዝፍለጥ እዩ። ይኹን እምበር፣ ቀንዲ ዕላማ እቲ ወተሃደራዊ ወፍሪ ረብሓታት ኣሜሪካ ኣብቲ ዞባ ንምሕላው ምዃኑ ተንተንቲ ይገልጹ። ዝኸበርኩም ተዓዘብትና፣ ዜና ፈጺምና ኣሎና። ብሩኽ መዓልቲ።